ኣብ ዞባ ሰሜናዊ ቀይሕ ባሕሪ ኣብ ዝሰላሰሉ ልምዓታዊ መደባት ኣበርክቶ ህዝቢ ልዑል ምዃኑ ምምሕዳር እቲ ዞባ ብ11 ሓምለ ኣብ ዘቃንዖ መንፈቓዊ ገምጋም ተሓቢሩ። ኣብቲ ኣኼባ በብጽላቱ ናይ ዝተተግበሩ መደባት ጸብጻባት ክቐርቡ እንከለዉ፣ ሕዛእቲ ሰሜናዊ ባሕሪ ብጽኑዕ ይሕሎ ስለ ዘሎ ኣብ ጽቡቕ ኩነታት ከም ዝርከብ ተገሊጹ። ብዘይካዚ ንሕሩም ሕዛእቲ ሰሜናውን ደቡባውን ባሕሪ ዝምልከት መጽናዕትን ዝቐረበ እማመን፣ ካብ ፎሮን ከባቢኣን ብዕልቕልቕ ንዝተመዛበሉ ዜጋታት ዝተኻየደ ቅየሳ መሬትን ምዕዳል ቃጽዖታትን፣ መጽናዕቲ ከትርታት ንኡስ ዞባ ጊንዳዕ፣ ምዝዛም መደበራት ጥዕና ኢራፋይልን እምባትካላን፣ ምጅማር ህንጸት መደበር ጥዕና ኡምለ፣ ከምኡውን ተንቀሳቓሲ ቴሌፎን ሳሪጋንን ካልእን ዝምልከት ጸብጻብ ቀሪቡ። ምትካል ጸሓያዊ ጸዓት ኣብ ዝተፈላለያ ኣብያተ ትምህርትን ትካላት ጥዕናን ኣብ ምምዕባል እቲ ኣገልግሎታት ልዑል ኣስተዋጽኦ ከም ዝገበረ ተገሊጹ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ጽገረዳ ወልደገርግስ ኣብ ዘስምዐቶ ቃል፣ ኣብ መጽናዕትን ደቂቕ ሓበሬታን ዝተመርኮሰ ስትራቴጂካዊ መደባት፣ ከምኡውን ኣብ መዳይ ምድልዳል መሬትን ምሕደርኡን ምትኳር ናይ ኩለን ምምሕዳራትን ጽላታትን ሓላፍነት ምዃኑ ሓቢራ። ተሳተፍቲ ብጊድኦም ኣብ ከባቢ ዓገትን ከተማ ኣፍዓበትን ዘሎ ዋሕዲ ዝስተ ማይ ክፍታሕ፣ ኣብ ጉዳይ ሕዛእቲ ኩነታት ጥሪትን ተቐማጦን ግምት ክወሃቦ፣ ውጽኢት እንስሳ ዝኾነ ቆርበት ቆላሕታ ክግበረሉ፣ ከምኡውን መደባት ስልጠናን ምምዕባል ዓቕሚ ሰብን ዝያዳ ክድፋኣሉ ዝብሉን ካልኦትን ርእይቶታት ኣቕሪቦም። ኣብ ንኡስ ዞባ ላዕላይ ጋሽ ብሓፈሻ ምምሕዳራት ከባቢ ማይ ሽግሊ፣ ግረንፊት፣ ዓዲ ብገዲ፣ ኣይተራን ኣውጋሮን ድማ ብፍላይ ዝረአ ዘሎ ብርሰት ኣግራብ ህጹጽ መግትኢ እንተዘይተገይሩሉ ኣብቲ ከባቢ ዘሎ ባህርያዊ ሃብቲ ኣብ ሓደጋ ክወድቕ ምዃኑ ነበርቲ ኣተሓሳሲቦም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ንኡስ ዞባኦም ሃብታም ትሕዝቶ ኣግራብ እኳ እንተነበሮ፣ ብሰንኪ ቀጻሊ ብርሰት ይባድም ከም ዘሎ ብምጥቃስ፣ ኣብ ልዕሊ ኣብረስቲ ዝወሰድ ስጉምቲ ኣብ ርእሲ ምድንጓዩ ኣራሚ ከም ዘይኮነ ዳግም ግምት ክግበረሉ ጸዊዖም። ኣባል ሓለዋ ኣግራብ ኣቶ ሓመድ መሓመድ እስማዒል ኣብ ዝሃቦ ሓበሬታ፣ ንሕርሻ ንዘቤታዊ መዓላን ጥሪትን ዝበርስ ኣግራብ እናዛየደ ብምምጽኡ፣ ብኣግራብ ተሸፊኑ ዝነበረ ከባቢታት ዕርቃኑ ይወጽእ ከም ዘሎ ብምጥቃስ፣ ኣብ ምምሕዳር ከባቢ ማይ ሽግሊ ኣብ ናይ ምግሃጫ ቦታ ዝተፈጸመ ብርሰት መርኣያ ናይቲ እናሳዕረረ ዝኸይድ ዘሎ ጥሕሰት ሕጊ ብምዃኑ፣ ዘይናሕሲ ስጉምቲ ክወስድ ኣዘኻኺሮም። ኣመሓዳሪ ናይቲ ምምሕዳር ከባቢ ብወገኖም፣ ነቲ ኣግራብ ንዝበረሱ ገበነኛታት ናብ ሕጊ ንምቕራብ ነበርቲ ምክታሎም ከሐይሉ፣ ኣብረስቲ ኣብ ቅድሚ ሕጊ ኣብ ዝቐርብሉ ድማ ቅልጡፍን ኣራምን ስጉምቲ ክውሰደሎም ጸዊዖም። ተጸዋዒ ኣሃዱ ኣግራብን እንስሳ ዘገዳምን ኣብ ንኡስ ዞባ ላዕላይ ጋሽ ኣቶ ዳዊት ከሰተ ድማ፣ ዝረአ ዘሎ ብርሰት ኣግራብ ኣብ እንስሳታት ዘገዳምን ኣከባብን ሃስያ የስዕብ ከም ዘሎ ብምጥቃስ፣ ነቲ ተርእዮ ንምግታእ ቁጽጻራዊ ስርሓት ክሕይል፣ ንኣብረስቲ ዝወሃብ ብይን ድማ ቅጽበታውን ዘይግዳግም ክኸውን ከም ዝግባእ ገሊጹ። ነበርቲ ምምሕዳር ከባቢ ማሬት ንኡስ ዞባ ናቕፋ ጥብ ዝበለት ማይ ንምዕቃብን መሬት ካብ ምብሕጓግ ንምክልኻልን ኣብ ምፍዋስ ማይ ክዖታትን ምስራሕ ከዘንቲ ማይን ሓያል ጻዕሪ የካይዱ ኣለዉ። ምዕቃብ ማይን ሓመድን ኣብ ምድንፋዕ እቶታውነት ዘለዎ ኣበርክቶ ኣብ ዝሓለፈ ዓመታት ካብ ዘካየድዎ ንጥፈታት ብግቡእ ክግንዘቡ ከም ዝኸኣሉ ዝጠቐሱ ነበርቲ ንዝለዓለ ስራሕ ዘለዎም ድልውነት ኣረጋጊጾም። ኣመሓዳሪ ከባቢ ማሬት ኣቶ ዓሊ መሓመድ ዓብደላ ኣብ ዝሃቦ ሓበሬታ፣ ህዝቢ ኣቐዲሙ ብወፈራታት ብዝሰርሖም ዲጋታትን ራህያታትን ድሮ ውሕስነት ዝስተ ማይ ሰብን ጥሪትን ከረጋግጽ በቒዑ ከም ዘሎ ብምግላጽ፣ እቲ መደብ ንኽዕወት ምምሕዳር ዞባ ሰሜናዊ ቀይሕ ባሕሪ ንዝገበረሎም ሓገዝ ኣመስጊኑ። ጨንፈር ሚኒስትሪ ትምህርቲ ንኡስ ዞባ ድባርዋ ኣብ ዓመተ ትምህርቲ 2015 2016 ንዝሰላሰሉ ንጥፈታት ዝግምግም ኣኼባ ብ10 ሓምለ ኣካይዱ። ኣብቲ ኣብ ኣከባቢ ድባርዋ ዝተኻየደ ኣኼባ፣ ዝተሳለጠ መደባት ኣካዳሚያዊ ትምህርቲ፣ ስፖርታውን ባህላውን ጥዕናውን ንጥፈታት፣ ናውቲ ኣብያተ ፈተነን ንባብን፣ ትምህርቲ ሓበሬታ ቴክኖሎጂ፣ ከምኡውን ፋይናንሳዊ ጸብጻባት ናይተን ኣብያተ ትምህርቲ ቀሪቡ። ኣብ መዛዘሚ እቲ ኣኼባ፣ ሓላፊ ጨንፈር ሚኒስትሪ ትምህርቲ ኣብቲ ንኡስ ዞባ ኣቶ ርእሶም ገብረሂወት፣ ኣብቲ ዝተጠቕሰ ዓመት ኣብ መኣዲ ትምህርቲ ካብ ዝተሳተፉ ልዕሊ 22,000 ተማሃሮ፣ እቶም 83.7 ሚእታዊት ናብ ዝቕጽል ደረጃ ከም ዝሓለፉ ገሊጹ። ኣካያዲ ስራሕ ንኡስ ዞባ ድባርዋ ኣቶ ተኽለማርያም ገብረየሱስ ብግድኡ፣ መስርሕ ምምሃርን ምስትምሃርን ንምዕዋት፣ ምሕያል ርክብን ዝምድናን ወለዲ፣ መምህራንን ተምሃሮን ኣገዳሲ ምዃኑ ብምሕባር፣ ምቁራጽ ንምውጋድ ርእሰ መምህራን ጎስጓሳት ከካይዱ ተላብዩ። ኣብ ንኡስ ዞባ ድባርዋ ካብ መባእታ ክሳብ ካልኣይ ደረጃ ዝዝርጋሕ 28 ኣብያተ ትምህርቲ ኣለዋ። ኣብ ንኡስ ዞባ ዓሰብ ጽሬት ከባቢ ብምውሓስ ጥዕና ሕብረተሰብ ንምዕቃብ ዝካየድ ቀጻሊ ጻዕርታት ጽቡቕ ውጽኢት ይርከቦ ከም ዘሎ ኣመሓዳሪ እቲ ንኡስ ዞባ ኣቶ ግርማይ ተኽለኣብ ገሊጹ። ኣብ ከተማ ዓሰብ ዘሎ 11 ህዝባዊ ዓይኒ ምድሪ ኣብዚ መዳይ እዚ ዝምስገን ኣስተዋጽኦ ከም ዘለዎ ዝጠቐሰ ኣቶ ግርማይ፣ ከም መቐጸልታ ናይዚ ኣብ ምምሕዳር ከባቢ ዓሱበይ ኣብ ዝርከብ ዕዳጋ ዘመናዊ ህዝባዊ ዓይኒ ምድሪ ይህነጽ ከም ዘሎ ሓቢሩ። ኣብ ክፍሊ ህንጻዊ ልምዓት ዞባ ደቡባዊ ቀይሕ ባሕሪ ሓላፊ ጨንፈር ምሕደራ ፕሮጀክታት ኢንጂነር ዓንደ ብርሃን ገብረ ህይወት ንኤሪና ኣብ ዝሃቦ ሓበሬታ፣ እታ ምስ መሻርኽቲ ብምትሕብባር ብኣስታት 2.5 ሚልዮን ናቕፋ ትህነጽ ዘላ ዓይኒ ምድሪ ናይ መሕጸቢ ሰብነት ኣገልግሎት ከም እትህብ ኮይና ትዋደድ ከም ዘላ ኣብሪሁ።